ኣብ ስዑድ ዓረብ ኣብ ኣፍ ደገ ሞት ኣብ ኣፍ ደገ ሞት ተፈሪድዎም ብመንግስቲ ስዑድ ዓረብ ዝርከቡ ኣሕዋትናን ወገናትናን ፍትሒ ብዝብል ዝተሰምዐኒ ሓዘንን ዝተሰምዐኒ ሰብኣውነተይን ክገልጽ እየ ናብዚ ማሕበራዊ ሚድያ እዚ ቀሪበ ዘለኹ። ስለዚ ኣብ መላእ ዓለም እትርከቡ ፈተውቲ ተጋሩን ኣሕዋትናን ብዝተፈላለየ መልክዕ ነዞም ኣሕዋትና እዚኣቶም ኣብ ጎኖም ጠጠው ክንብለሎም ፍትሒ ድማ ክረኽቡ ብዝተፈላለየ ዓለማዊ ትካላት ድምፂ ክንኮኖም ናብ ሰብኣዊ መሰላት ተጣበቕቲ ይኹኑ ዓለም ለኸ ሰብኣዊ መሰላት ተጣበቕቲ ነዚ ጉዳይ እዚ ኣሕዋትና ኣፍ ደገ ሞት ስለ ዘለዉ ፃውዒትና ክነቕርበሎም ይግባእ እየ ክብል ደልየ መፅአ ዘለኹ እሞ ስለዚ ኣብ ዝተፈላለየ ሽግር ዘለዉ ኣሕዋትና ድምፂ ንኹኖም ኣሕዋትና እናርአናዮም ሰኣን ሰብ ሰኣን ዝጣበቐሎም ንሞት ክቃልዑ የብሎምን ካብዚ ኣሰቃቕ ዝኾነ ናይ ሞት ፍርዲ ነፃ ክውሰዶም መንግስቲ ስዑድ ዓረብ ድማ ነዚ ዳግም ክሪኦ ፀቕጢ ክንፈጥርን ፃውዒትና ክነቕርብን ይግባእ እናበልኩ ፍትሒ ነዞም ኣሕዋትና ኣብ ሽግርን ኣብ ስቓይን ኣብ መንከራን ዘለዉ ኣሕዋትና ፍትሒ ሕዚ እውን ኣብ ዝተፈላለዩ ዓለም ዘለኹም ዲያስፖራ ኣሕዋትና ነዞም ኣሕዋትኩም ነዞም ወገናትኩም እዚኣቶም ድማ ከይንስእኖም ኣብ ዓድማቶም ከይንስእኖም ሂወቶም ፍትሒ ምእንታን ክረኽቡ ድምፂ ንኹኖም እናበልኩ ናይ ሎመዓልቲ ዘምፅአኒ ሓሳብ እዚ እዩ። ስለዚ ፍትሒ ክረኽቡ ስለ ዝኽእሉ ድምፂ ንኹኖም ሓደራ እናበልኩ ፍትሒ ነዞም ኣሕዋትና ይኹን ፍትሒ ሰላም ንኹሉ ኣብ መላእ ዓለም ንዝርከብ ህዝቢ ይኹን እናበልኩ ሰላም ብሩህ መዓልቲ